ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓደ ካብቶም ውሩያት ስነ ጥበባውያን ሃገርና ዝኾነ ናሆም መስተ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻሜ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ኣብ ሲነማ ሰመረ ቀጥዑ ዝነቀ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኣብዚ ቀረባ መዓልትታት ክነፍስ ዝቐነየ ወረ እንተ ደኣ ሃልዩ፣ ናሆምን ኣድያምን ተባኢሶም ዝብል እዩ። እዞም ክልተ ሰብ ሓዳር ሕልፊ ዝኾነ ስነ ጥበባዊ ኤርትራ ኣብ ዓይኒ ካብ ዝኣትዉ ነዊሕ ዓመታት ኣቑጺሩ ይርከብ። ሰባት ብዛዕባኦም ካብ ምዝራብ ኣዕሪፎም ኣይፈልጡን። ብፍላይ ናሆም መስተ ሓዳሽ ደርፊ እንተዘርጊሑ ብቐጥታ ምስ በዓልቲ ቤቱ ኣድያም እዮም ዘተኣሳስርዋ። ንምዃኑ ድሕረ ባይታ ናሆም መስተን ደርፍታቱን ምስ ህይወቱ ዘለዎ ምትእስሳርን እንታይ ይመስል? ሓቢርና ክንሰምዖ ኢና። ሰናይ ምክትታል። መንእሰይ ድምጻዊ ናሆም ዮሃንስ መስተ ኣብዚ ሕጂ እዋን ልዑል ተሰማዕነት ዘለዎ ድምጻዊ እዩ። በብእዋኑ ዝዘርግሐን ንጽል ደርፍታቱ ኣብ ልቢ ተኸታተልቲ ብምእታው ልዑል ቁጽሪ ዘለዎም ሰዓብቲ ከጥሪ ኣኽኢሎን እየን። ኣብ ዲጂታዊ ዩትዩብ ንዝተጓናጸፎ ኣሃዛት ብምርኣይ ተሰማዕነቱ ንምግንዛብ ኣየሸግርን። ሰብ እንታይ ዘይበለ ትብል ንጽል ደርፉ ልዕሊ 10 ሚልዮን ተዓዘብቲ ብምርካብ ካብ ደርፍታት ሃገርና ኣብ ቅድሚት ተሰሪዓ ትርከብ። ጽብቕትን ዕይንትን፣ ተረሲዑ፣ ዘይእድብቲ፣ ጉያ ጉያ ዝብላ ንጽል ደርፍታቱ ሚልዮናት ተዓዘብቲ ብምርካብ ኣብ ብሉጻት ተዓዘብቲ ዘለወን ደርፍታት ሃገርና ተሰሪዐን ይርከባ። ብፍላይ ኣብዚ ቀረባ ዓመታት ብኣውድዮ ጥራይ ዝተዘርግሐት ጉያ ጉያ ዘርእስታ ንጽል ደርፉ ድማ ነቲ ባዕሉ ሒዝዎ ዝጸንሐ ብዝሒ ተራእይነት ብዕጽፍታት ብምምሕያሽ ምስ ኣህጉራዊ ተፈላጥነት ዘለዎም ድምጻውያን ብምውድዳር ኣብ ዝተፈላለያ ሃገራት ኣብ ደረጃታት ቢልቦርድ ክትኣቱ በቒዓ እያ። ከም ውጽኢት እውን ኣብ ኣይቱንን ጉግልን ክሽየጣሉ ተራእየን እየን። ብ1988 ኣብ ካምቦ ፖሊስ ዝተወልደ ናሆም ገና ኣብ ሕቑፊ ኣዲኡ እንከሎ ናብ ስታንታኣቶ ብምኻድ ኣብኡ እዩ ዓብዩ። ናሆም ናይ መባእታ ደረጃ ትምህርቱ ኣብ ቤት ትምህርቲ ሳሊና፣ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ብድሆም፣ ናይ ካልኣይ ደረጃ ትምህርቱ ድማ ኣብ ካልኣይ ደረጃ ቤት ትምህርቲ ሳንታ ኣና ማለት ሰማእታት ተኸታቲሉ። ብድሕሪኡ ክሳብ ምስ ጉጅለ ባህሊ ከዋኽብቲ ሪም ኮሚሽን ባህልን ስፖርትን ብምዃን ኣብ ውሽጢ ዓድን ደገን ብዙሕ መደባት ኣርእዩ እዩ። ካብ ወዲ 9 ዓመት ክራር ኣልዒሉ ክላመድ ዝጀመረ ናሆም፣ ፍቕሪ ክራር ካብ ሽዑ ኣትሒዙ ክጋደፎ ኣይተራእየን። ብኡ ዝቐጸለ እንሆ ሎሚ ዓቢ ዝና ክረክብ ተኻኢሉ። ካብቲ ቀንዲ ንናሆም ዝጸልዎ ናይ ክራር ስምዒት ድማ ምሳትኡ ዓንዲት ዑቕባይን ተመስገን ያሬድ ኣብ መስኮት ቴሌቪዥን ክረኣዩ ምስ ጀመሩ፣ ናሆም ኣበርቲዑ ክሰርሕ ተደሪኹ። ኣብ ናይ ቤት ትምህርቲ ጉጅለ ብምጥርናፍ ድማ ብደገፍ ሙዚቀኛታት ከም በዓል ዳንኤል ወዲ ላይነ፣ በረኸት ጣልያን ዘተባብዕ ውጽኢት ስለ ዝረኸበ፣ ኣብ ናይ ሃመተአ ዝነበረ ጉጅለ ባህሊ ሓበን ተጠርኒፉ ሞያ ብቕዓቱ ቀስ ብቐስ ክድልብ ጀመረ። ብድሕሪ እዚ ንውሑድ ግዜያት ምስ ጉጅለ ባህሊ ማትኣ ብምስራሕ፣ ካብኡ ቀጺሉ ከኣ ኣብ 2006 ኣብ ትሕቲ ባህላዊ ጉዳያት ሚኒስትሪ ትምህርቲ ናብ ትጥርነፍ ዝነበረት ጉጅለ ባህሊ ከዋኽብቲ ሪም ተፈቲኑ ሓሊፉ ተጸንበሮም። ናሆም ቀንዲ ኣብዘን ጉጅለታት ምጽንሑ ቀንዲ ዝረብሖ እንተ ደኣ ነይሩ፣ ምስ ጉጅለ ባህሊ ሓበንን ከዋኽብቲ ሪምን ዳርጋ ኣብ ሙሉእ ኤርትራ ዑደት ኣካይዱ ምርኢት ኣቕሪቡ እዩ። እዚ ኸኣ በቲ ሓደ ኣብ ሞይኡ ክዓቢ፣ በቲ ካልእ ኸኣ ቦታታት ሃገሩ ክፈልጥ ብዙሕ ጦብላሕታ ፈጢሩሉ እዩ። ናሆም ምስ ጉጅለ ባህሊ ሪም ድሕሪ ምጥርናፉ ናብ ታዕሊም ኣብ 2008 ወረደ። ካብኡ ምስ መጸ ድማ ኣብ መበል 17 ዓመት ጽምብል በዓል ናጽነት ንበዓል ምድላው ይግበር ኣብ ዝነበረሉ እዋን ብመምህር ነጋሲ ገብረድንግል ዝተዳለወት ኣርኪበ ትብል ደርፊ ንናሆም ክደርፋ ተዋህበቶም። እታ ደርፊ ንኻልኦት ድምጻውያን ክትወሃብ ዝተዳለወት እያ ነይራ። ደሓር ግን ናሆም ጽቡቕ ገይሩ ስለ ዝደረፋ ኣብ ስታድዩም ኣብ ዝነበረ ወግዓዊ ጽምብል ናጽነት ብጥዑም ድምጺ ኣቕረባ። ከም ውጽኢት ድማ ዘተባብዕ ውጽኢት ረኸበላ። ብድሕሪ እዚ ሓንቲ ዘለናዮ ክጥዕም ትብል ደርፊ ኣዳለወ። እዛ ደርፊ ኣብ 2010 ዝተሰርሐት ኮይና፣ ናሆም ኣብ ጽዑቕ መገሻታትን ምርኢታትን እንከሎ ብኣጋጣሚ ናይ ቀደም መተዓብይቱ ረኺቡ ምስ ኩሎም ዝተኣኻኸበ። እቲ ዝነበሮ ሃዋህው ጥዑምን ንድሕሪት ዝመልስን ብምንባሩ፣ ዘለናዮ ክጥዕም ብምባል ኣብ 2011 ነታ ንጽል ደርፊ ዘርግሓ። ብድሕሪ እዚ ናሆም ኣልቡም ከዳሉ ብዙሕ ጻዕርታት እኳ እንተካየደ፣ ብዝተፈላለየ ምኽንያታት ግን ክሰምረሉ ኣይከኣለን። ኮይኑ ግን ኣብ መወዳእታ 2011 ናትራነይ ትብል ንጽል ደርፊ ዘርግሐ። ንሳ እውን ደሓን ተቐባልነት ነይርዋ። ጸኒሑ ግን ነቲ ኣብቲ እዋን ኣፍቃሪቱ ዝነበረት ስነ ጥበባዊት ኣድያም እትገልጽ ደርፊ ጽብቕትን ዕይንትን ዘርግሓ። ናሆም ብዛዕባ እታ ደርፊ ክገልጽ እንከሎ፣ ምስ ኣድያም ብዕርክነት ኣብ ዝዞሩሉ ዝነበሩ እዋን ፍቕሮም ኣታውን ወጻእን ከም ዝነበረ እዩ ዝሕብር። በዚ ድማ ነቲ ኩነታቶም ንምግላጽ ምስ ገጣሚኣ ኣቢብ ሓይለኣብ ብምዝርራብ ሰሪሖም ደረፍዋ። ጽቡቕ ድማ ተሰምዐት። ኣንቲ ጽብቕትን ዕይንትን፣ ኣንቲ ግርህትን ጉድእትን፣ ዝኾነ ምስ ኮነ ኣጆኺ ትንብዒ። ጽቡቐይ ኣሎ እንዶ ምሳኺ፣ ነብሲ ኣይተግድዒ ጽብቕተይ። እቲ ዝለገስክለይ ገለ ዓይነት ክብሪ፣ ይሃስስ ዶ ኢልክዮ ዘይብለል ዝኽሪ። እዋይ ኣንቲ ጽብቕተይ ይዝክሮየ፣ ዳምዳም እናበለልኪ ከም ብስልቲ ወይኒ። ሽጉጥ ኢልኪ ኣብ ሕቑፈይ ክትጥምጠሚ፣ እዋይ ኣንቲ ጽብቕቲ ይዝክሮየ። ዘይጠዓስ ግብርን ዘየሕፍር ዛንታን ስለ ዝወነንኪ ንልዑል ጎይታ፣ እዋይ ኣቲ ጽብቕተይ የመስግኖየ። ንጌጋኺ ኣበር ከይብለኪ ኩራኺ ይስከፎ። ካብ ምልኣት ፍቕረይ ጽብቕተይ ዕሽር እንተጎዲለ ንልበይ ይነቕፎ። ብድሕሪ እዛ ደርፊ ናሆምን ኣድያምን ነቲ ክብለጠቕ ዝብል ዝነበረ ፍቕሮም ናብ ምዕራፍ ንምብጻሕ ንመርዓ በጽሑ። ኣብ መርዓ መዓልቲ ድማ ካብ ገብረህይወት ጸሃየ ግጥሚ ብምውሳድ ሰብ እንታይ ዘይበለ ትብል ንጽል ደርፊ ደረፈ። እታ ደርፊ ብቕልጡፍ ተሰማዕነት ረኺባ ኣብ ሓጺር እዋን ልዑል ተዓዘብቲ ኣጥረየት፣ ልዕሊ 10 ሚልዮን ተዓዘብቲ ረኸበት። እቲ ዝበለጸ ነገር ግን እዛ ደርፊ ነታ ቅድሚኣ ዝተዘርግሐት ደርፊ ጽብቕትን ዕይንትን ዝያዳ ከም ትስማዕ ገበረታ። ጽብቕትን ዕይንትን እውን ብተዛማዲ ሚልዮናት ተዓዘብቲ ረኸበት። ከምታ ናይ ኖህ ርግቢ ኣብ ቅንዕና ኸላ ሓቀኛ ክመስል ትኳኽ ዝበደላ፣ በደል ሰብ ኣብ ልዕለይ ንጽቡቐይ ኮይኑ፣ ግዜ ተወለዲ ግዜኡ ኣኺሉ። ናሆም በዘን ደርፍታት ኣብ ህዝቢ ልዑል ተቐባልነት እዩ ረኺቡ። ኣብ ሞያዊ ጉዕዝኡ ወሳኒ መድረኽ ድማ ምዃኑ ተገንዘበ። ብኡ ድማ ገለ ክፋል ሕልምታቱ ከም ዝበጽሑ ተረድአ። ብድሕሪኡ ዝዘርጋሕ ደርፊ ተረሲዑ በቃ ዘርእስታ እያ ነይራ። እታ ደርፊ ብዛዕባ ኣብ ቤት ማእሰርቲ ዘሎ እሞ ኣፍቃሪቱ ብድሕሪኡ ከም ትዘውር ናይ ዝሰምዐ ገጸ ባህሪ ዛንታ እያ። ነታ ዘይእምንቲ ኣፍቃሪቱ ድማ ፍሩይ ዓይና ጉልሕምሕም እናበለ ክምስ ኢላ ልቢ እናንጠልጠለት ሳላ መልክዓ ዘለዋ ቁንጅና ኣነ እምበር ንሳ እንታይ ስኢና? ኣነ ኣብ ሸላ ስቕ ኢለ ብሒተ ንስእላ ፍቕሪ እናበልኩ ይነብዓላ። ንሳ ኣብ ግዳም ምስቶም ደቂ ኣዳም ትብል ኣላ ዳምዳም እናበለ ይደርፈላ። እዛ ደርፊ ብገብረህይወት ጸሃየ ተገጢማ ብኤፍሬም ጃንሆይ ዝተዘየመት እያ። ኣብ ህዝቢ እውን ጽቡቕ ተቐባልነት ረኺባ። ድሕሪ እዛ ደርፊ ኣብ ኣስመራ ሕጂ እውን ምስ ኣርያም ተባኢሶም ኮይኖም እዮም ዝደርፍ ዘሎ ብምባል ካብ ሓቂ ዝረሓቐ ወረ ተዘርጊሑ እዩ። እንተኾነ ናሆም ብዝገለጾ መሰረት ኣብ ሓቀኛ ህይወቱ ዝተኣሰራ ደርፍታት ጽብቕትን ዕይንትን ከምኡ ድማ ሰብ እንታይ ዘይበለ ዝብላ ደርፍታት ጥራይ ምዃነን እዩ ዝዛረብ። ካልእ ኣብ ህይወተይ ተመርኪሰ ዘዳለኽዎ ደርፍታት የለን። ብድሕሪ እዚ ናሆም ዘየድብትን ተኾሊፍክን ዝብላ ክልተ ደርፍታት ብሓንሳብ ዘርግሐ። እታ ዘየድብቲ ትብል ደርፊ ኣበሃግሳ ገጣሚ ሃብቶም ተወልደ ሃፋ ናይ ሓንቲ ንሱ ዝፈልጣ ጓል ዛንታ እዩ ናብ ግጥሚ ቀይሩ ንናሆም ሂብዎ። ዕሽነተይ ደፊኡ ከም ዘጽደፋ ዘይፈለጠ ዘዋርያ እናበለ የውርየላ ዘዘርክበ። ከም ብዝሒ ምሕረቱ ይኽደነና እምበር ፈጣሪ ህይወት ሄዋን ዘበላሸወ መሊኡ እዩ ኣብዛ ምድሪ። እታ ተኾሊፍኪ ትብል ደርፊ ድማ ዘመናዊት ቅዲ ሙዚቃ ዘለዋ ኮይና ሓንቲ ካብተን ኣቐዲማ ዝተሰርሐት ናይ ኣልቡም ደርፊ ዝነበረት እያ። ገጣሚኣ ነብሱ ይምሓሮ ስነ ጥበበኛ ዮናስ ወዲ ኪኮ እዩ። ዛንታ ናይታ ግጥሚ ሓደ ኣፍቃሪቱ ናብ ስግረ ዶብ ዝኸደት እሞ ህይወታ ኣብ ምድረ በዳታት ዝሰኣነት ኣፍቃሪቱ ዝተሰምዖ ሓዘንን ጣዕሳን ዝውክል እዩ። ነዛ ደርፊ ዜማ ዝሰርሓላ ክፍሉ ዳኘው እዩ ነይሩ። ምስ ዘየድብቲ ኸኣ ቪድዮ ክሊፕ ብሓንሳብ ተዳልዩለን ብሓንሳብ ተዘርጊሐን። ናሆም ኣብ ነፍሲ ወከፍ ዝዘርግሐን ደርፍታቱ ብህዝቢ ፍቱው እናኾነ ስለ ዝመጸ ኤላ ሪከርድስ ዝመወለን ኣብ ሳንሻይን ሆቴል ጽቡቕ ምርኢት ኣቕረበ። ኣብቲ ምርኢት ድማ ዘየድብቲ ሰብ ንኸብዱ ጥራይ ኣይኮነን ዝነብር ትብል ናይ ነፍስሄር ስነ ጥበበኛ መምህር ኣልኣሚን ዓብድለጢፍ፣ ከምኡ ኸኣ ሓንቲያ ሲግዳነይ ትብል ደርፍን ምስ ተመስገን ግደ ዘዳለዋ ኣለናዶ ትብል ቅዲ ሂፕሆፕ ዝሓዘለትን ኣቕረበ። ጽቡቕ ዝኾነ ምርኢት ድማ ተዳለወ። እታ ሓንቲያ ሲግዳነይ ትብል ደርፊ ካብቲ ናይ ፍቕሪ ኣርእስታት ፍልይ ዝበለት፣ ንመንእሰያት ሞራል እትህብን ኣብ ትሕቲ ፈጣሪ እንተሰሪሖም ክዕወቱ ከም ዝኽእሉ ሞራል ትህብ እያ። ገጣሚኣ ገብረህይወት ጸሃየ ክኸውን እንከሎ፣ ዜማ ድማ ቤኖር ፍስሃየ እዩ። በይነይ መዓስ ኮይነ ኣይኮንኩን ንበይነይ፣ ፈጢሩ ዘይምንን ፈጣሪ ኣሎ ምሳይ፣ ቤተይ ንኸዕኑ ኣይሂ ተወረደ፣ ደኒነ ኣይፈልጥን ዋላ እውን ሰንቢደ፣ ጸገምን ፈተነን ተበዝሐ ተጽዕኖ፣ ክስዕሮየ ኩሉ ከም ትኪ ከብንኖ። ናሆም ኣብቲ ምርኢት ቃለ መሕትት ምስ ኣካየደ፣ ሰባት ኩሉ ስነ ጥበባዊ ስርሓቱ ምስ ውልቃዊ ህይወቱ እናተኣሳሰሩ ዘይስሙ እናሃብዎ እዩ ተዛሪቡ። ብድሕሪ እዚ ዘይተሓስበ ኣድያም ሰበይቱ ናብ ኣዲስ ኣበባ ምስ ሰገረት፣ ከም ኣጋጣሚ ናሆም ምስ ብርሃነ ዘሚካኤል ወዲ ናዙ ብምርኻብ ጉያ ጉያ ዘርእስታ ደርፊ ዘርግሐ። እዛ ደርፊ ገና ብሳምፕል እንከላ ጥራይ ጽቡቕ ስለ ዝተሰምዐት፣ ናሆም ኣብኡ እንከሎ ማስተር ወዲኡ ብኣውድዮ ዘርግሓ። እቲ ዘገርም ከኣ ብተኣምራታዊ ዝኾነ ገስጋስ ኣብ ውሽጢ ሓደ ሰሙን ከባቢ 1 ሚልዮን ተኸታተልቲ ረኸበት። ዘይተሓስበ ኣብ ብዙሕ ሃገራት ኣብ ናይ ቢልቦርድ ደረጃታት ክትኣቱ ክኢላ። ቅድሚኡ ሰብ እንታይ ዘይበለ ኣብ ውሽጢ 20 መዓልታት ፍርቂ ሚልዮን ተኸታተልቲ ረኺባ ነይራ። ጉያ ጉያ ግን ብዘይ ዝኾነ ቪድዮ ክሊፕ ነዚ ሰይራቶ። ብድሕሪ እዚ ናሆም ስገመይን ኣይተምርርንን ካልኦት ደርፍታትን ዘርጊሑ 2018 ሰላም ኢትዮ ኤርትራ ምስ ኮነ ናብታ ዘፍቅራ በዓልቲ ቤቱ ናብ ኣዲስ ኣበባ ከደ። ተፈላሊና ምፍልላይ ትብል ደርፊ ዘርጊሑ ኸኣ ነቲ ኣድያም ጠሊማቶ ዝበሃል ዝነበረ ወረ በቲኹ ከም ብሓድሽ ተኣኻኺቦም ከም ዘለዉ ገለጸ። ኣድያም ከኣ ነቲ ሓንቲ ዝነበረት ጓሎም ሜሎዲ ሓዊ ዝኾና ካልኣይ ቆልዓ ደገመት። ዘሳን ከኣ በልዎም። ናሆም ከም ደራፋይ ኩሉ ግዜ ዝሓልሞ ኣብ ክውን ነገር ተበጊሱ ዛንታ ዝነግርን መሃሪ ዝኾነ ትሕዝቶ ዝሓዘለ ደርፍታት እዩ ክደርፍ ዝብህግ። ናሆም ከም ሰብ ትሑትን ፈቃርን እዩ። ዋላ ከምቲ ኣድያም ኣብ ብዙሕ ኣጋጣሚታት እትገልጾ ወትሩ ኣብ ጻዕሪ እዩ ዝርከብ። እዚ ካብ ኮነ እቲ ሓቂ እምበኣር ነዚ ኮኸብ ስነ ጥበባዊ ሃገርና ኩሉ ግዜ ኣብ ጎኑ ኮይንና ኣጆኻ ክንብሎ እዩ ዝግባእ። ብፍላይ ንበዓልቲ ቤቱ ኣድያም ድማ ካብ ጸላእቶም ዝመጻ ጸለመን ጠቐነን መንደቕ ኮይንና ክንከላኸለላ እዩ ዝግባኣና። እዞም ክልተ ፍቑራት ሰብ ኪዳን ካብ ኣስመራ ጀሚሮም ሕማቕ ወረ ኣይተገረፎምን። ብሰንኩ እውን ኣስተርሕዮም ሓዳሮም ክገብሩ ኣይከኣሉን። ስለዚ ዝኸበርኩም ኣሕዋት፣ እዞም ክልተ ሰብ ኪዳን ብሰንኪ ወረ ሰባት ተሰናቢዶም ካብ ስነ ጥበብ ከይእለዩ በብወገንና ኣጆኹም ንበሎም። ሓዳሮም ኣምላኽ ክባርኸሎም ድማ ብሞራል ክንሕግዞም ሕልናዊ ሓላፍነትና እዩ እሞ፣ ዋዕል ሕደር ዘይብሉ በብመንገድና ብፌስቡክ ኮነ ብምድዋል ኣጆኹም ንበሎም። ቻነል ሲኔማ ሰመረ እውን ሓዳሮም ሰሲኑ ክሳብ መቓብር ክኸውን ኣብ ጎኖም ከም ዘላ በዚ ኣጋጣሚ ክትገልጸሎም ትፈቱ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ሰላም።